መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ሰሚዕኹሞ ትኾኑ ኣብ በዓል ሚሲሲፒ በዚ ኣሜሪካ ዝተፈጸመ ማለት እዩ። ሓደ መንእሰይ ጸሊም እዩ፣ ምስ ሰለስተ ዕሩኽቱ ገሹ ነይሩ። ኣብ ዕለት 4 ወርሒ 7 2026 መዓልቲ ናይ ኣሜሪካ ከምዚ ናይ ናጽነት መዓልቲ ንገብሮ ናቶም ማለት እዩ። ዕለት 4 ወርሒ 7 ኩሉ ግዜ ኢንዲፐንደንስ ደይ ዝበሃል። ብሰንክኡ ከዓ ኣብ ገምገም ባሕሪ በዚ ሚሲሲፒ ኣብ ባሕሪ ተዛዊሮም ማለት እዩ። ብመርከብ ናቶም መርከብ ንእሽተይ ሒዞም። ሕጂ እቲኦም መንእሰያት ምስ ተመለሱ ገዝኦም በይኖም ተመሊሶም ማለት እዩ። ብዘይ እቲ ጸሊም ቆልዓ ኣዲኡ ተሸጊራ ደልያቶ ወደይ ኣበይ ኣሎ ምስ በለት ከዓ ኣብቲ ባሕሪ ተረኺቡ እዚ ቆልዓ። ናቱ ሞባይል ከ ኣበይ ነይራ እንድሕር ኢልኩም ምስቲኦም ቆለውዕ ጸዓዱ ዕሩኽቱ ዝተባሃሉ ማለት እዮም። ንዕኦም ኣሚና ከዓ ኒኣ ኦኬ ኢላቶም ብሓንሳብ ዕሩኽቲ ካብ ቀደሞም ዝነበሩ ማለት እዩ። ሕጂ እንታይ ተፈጺሙ እንድሕር ኢልና ይምርመር ኣሎ እዚ ጉዳይ። ግን ኣብ ከቢድ ጥርጣረ ኣትዮም ኣለዉ እዚኦም ሰለስተ። ከመይ ጌራ ደኣ ሞባይል ናትካ ምሳኻ ኣላ፣ ምስ ካልእ ሰብ ኣላ? ሃንደበት እንድሕር ከም ሓደ ሓደጋ ነይሩ ገለ። እሳቶም ዝበሉ ከዓ ነቲ ዝገርመካ ኣብኡ ክተርፍ ደልዩ፣ ኣብቲ ደሴት ክተርፍ ደልዩ፣ ኣብቲ ቦታ ክተርፍ ደልዩ፣ ኣብ ባሕሪ ክተርፍ ደልዩ ኢሎም ማለት እዩ። ስለዚ ስኒ ሕጂ እንታይ ክምህረና ኣለዎ እዚ? ስለምንታይ እየ ዝብለኩም ዘለኹ የሕዋተይ? እዚ ቀዳማይ ኬስ ኣይኮነን። ደቅና ብዝከኣል መጠን ኣይደንቲቲ ናቶም ክፈልጡ ኣገዳሲ እዩ። ሓደ ካልኣይ ነገር ከዓኒ ኩሉ ግዜ ደቂ ዓዶም ዕሩኽቲ ኸማን ተወሳኺ የድልዮም እዩ። እዚኣ በይኑ ሓደ ጸሊም ቆልዓ ምስ መንእሰያት ክገይሽ ከሎ ኣሎ ግዜ ሰኺሮም ድዮም ገለ ድዩ ወይ ሃንደበት ጽልኢ ድዩ፣ እሳቶም ብዙሓት ስለ ዝኾኑ እሱ በይኑ ስለ ዝኾኑ ክዕብልልዎ ስለ ዝደለየ ድዩ፣ ዝተፈላለየ ወይ ቅንኢ በርከ ኣብቲ ፋየር ኤጅ እዩ፣ ኣብቲ ዝግብዝሉ ብዝኾነ ነገር ተቐናኒኦም ይኾኑ፣ ሽዑ ኩላቶም ኣንጻሩ ንዕኡ ኮይኖም ይኾኑ። መቸም እዚኣ ኣደ መስክነይቲ ወዳ ኸሲራ ኣላ። እዚ ኸዓ መጀመርያ ግዜ ኣይኮነን። ካብዚ ክንመሃር ኣለና። ደቅና ምስ መን እዮም ዝኸዱ፣ ምስ መን እዮም ዝውዕሉ፣ ንዕኦም ከዓ ኮንሽስ ማይንድ ክህልዎም ኣለዎ። ቶታሊ እምነት ክትሕድር ኣይትኽእልን ኢኻ ኣብ ዘይ ዓድኻ፣ ኣብ ዘይ ሕብረተሰብካ። ኤንድ ኩሉ ግዜ ሪስክ ኣለዎ። ኣብ ውሑድ ኬስስ ይኹን እምበር እኹል ኬስስ እዩ ከዓኒ። ኣነ ንባዕለይ ዝፈልጦ ኬስስ ኣሎ። ወይ ኣብ መስተ ናትካ ገለ ይገብሩልካ፣ ከምኡ ኬስስ ንኣብነት ይፈልጥ እየ ኣብ ደቂ ዓድና ኸማን ኣብዚ ምሳይ ዝዓበዩ፣ ብጣዕሚ ዝሕዝን ምስ ዕሩኽቶም ዝወፁ ማለት እዩ። ሕጂ መን እዩ ከምኡ ገይሩ ኸማን ክትብል ኣይትኽእልን ኢኻ። ድማ ሓደ ክንፈልጥ ዘለና ኣብ ጸዓዱ እንታይ ጸገም ኣሎ፣ ከምዚ ከም ኣባና ከምዚ ኮሌክቲቭ ሶሳይቲ ካብ ከምኡ ስለ ዘይኮኑ ኣብ ባዕለይ ዝፈልጦ ማለት እዩ፣ ካብ መሓዙተይ ወይ ካብ መተዓቢተይ ካልኦት ጸዓዱ ከምዚ ኣባና ነንሕድካ ምሽ ትጥንቀቕ ኢኻ፣ እቲ ሓደ በይ ኣሎ ምሳኻ ኣሎ ድዩ ገለ ከይኸውን ኢልካ ነንሕድካ ትጥንቀቕ ኢኻ። ኣብ ናይ ጸዓዱ ግን ብሓንሳብ እንድሕር ወፂኻ ነናትካ ሓላፍነት እዩ ዘለካ። በቃ ኢንዲቪድዋል ሶሳይቲ ስለ ዝኾኑ፣ ውሑድ ግዜ እዩ እቲ ሰብ ናይ ብሓቂ ዝግደሰልካ። ቅድሚ ሕጂ ኸማን ሓንቲ ጸላም ከምኡ ኣብ ገለ ደርቤና መሓዙታ በቃ፣ ገለ ገይሮሙላ ኣብቲ መስተ ስኒ ኣይተረድኣን፣ ባዕላ ኣብ ቲክቶክ ዝተዛረበትሉ። ሽዑ ሓዲጋ ንኣ ኣብ ዝኾነ እንዳረኣያ ጽቡቅ ከም ዘየላ፣ ብጣዕሚ ሰንቢዳ። ከምዚኦም መሓዙት እንድሕር ኣለዋንስ፣ ጸላእቲ ኣይድልየንን እዩ ኢላ። ሓቂ ከዓኒ ከምኡ ምስል ኣሎ። ተረዲእኹምኒ? በርኪ ኣሰንቢደና ኣትየን መሓዙታ። ኣብ ቅድሚ ቁሩብ ኣዋሪሐ ኸማን እዚኣ ቪድዮ ርእየያ። ገለ ገይሮምላ ኣብ መስተ፣ እሳን ምስ ሃላዋታ ኣይነበረትን። ከምኡ እንዳረኣያ ኸዓ ሓዲገን ኣቤናን። እሳትን ናትን ጉዳይ ገይረን ካልእ ተላልየን ድየን ገለ ወፅየን ማለት እዩ። ብጣዕሚ ሰንቢዳ፣ ግን ዕድል ገይራ፣ ኣበይ ከም ዘላ ገለ ኣይትፈልጥን እያ ነይራ። ግን ሰባት ጥዑያት ረኺባ ገዛ ዘብፅሕዋ ገለ ናብ ልባ ምስ ተመለሰት ግን ኣብ ቲክቶክ ዘርጊሓቶላ። እዚ ከዓ ሓደ ኬስ ኣይኮነን። ኩሉ ግዜ ንስኻትኩም ሕጂ እቲኦም ሓደሽቲ ዝኾንኩም እቲ ባህሪ ናይ ጸዓዱ ስለ ዘይትፈልጥዎ ኩላቶም ክፉእ ኣለዎም ማለት ኣይኮን። ክንደይ ጥዑያት ከ ኣለዉ፣ ክንደይ ሓላላት ኣለዉ ዝሕግዙኻ ኣብ ሽግርካ። እዚ ብጌጋ ከይትርድኡኒ ናይ ጽልኢ ገለ ክስታይ ክፈጥር ኢለ ኣይኮንኩን ኣነ። ግን ኣለዉ ገሊኦም ዘይግድሾም፣ በቃ ኣባኻ ጥራይ ኣይኮኑን ከምኡ፣ ኣብ ናቶም ሰባት ከማን ከምኡ እዮም፣ ኣይግድሾምኒ፣ በቃ ነናቶም ጥራይ እዮም ዝገብሩ። እቲ ኣተዓባብያ ድዩ፣ በቃ ነብስኻ ጥራይ ርዳእ ዓይነት እዩ፣ ምሽ ኣለኩም። ከምዚ ናናትካ ሓላፍነት ኣሎ። ሶ እንድሕር ሰኺርካ ወይ ወድኻ ዝያዳ ሰትዩ ወይ ዝኾነ ኮይኑ ከምቲ ወዳ እቲኦም ምሳኻ ዝዓበዩ ኣባና ሕጂ እንድሕር ኣብ ሕብረተሰብና ስኒ እንድሕር ሓደ ፅጉም ኣሎስ ወይ እንድሕር ገለ ኮይኑ ኣሎስ ዝያዳ ኢኻ ትጥንቀቐሉ። እቲ ባህሊ ከምኡ እዩ፣ ኦልሬዲ ከምኡ እዩ። ኣብዚ ዓዲ ግን እቲ ባህሊ ናይ ግድን ከምኡ ኣይኮነን። ስለዚ እዚኢታት ክንፈልጦ ኣለና። ደቅና ምስ ጸዓዱ ጥራይ እንድሕር ይኸዱ ኮይኖም ንዕኦም ከማን ከሎ ገና እቲ መስተ ድዩ ገለ ድዩ እንታይ ኣበይ ከም ዝሓድግዎ መስተ ናቶም ጥርሑ ንበይኑ ክሓድግዎ ከም ዘይብሎም፣ ሱቕ ኢሎም ከዓ ንዝኾነ ሰብ ክኣምኑ ከም ዘይብሎም ካብ ብንእሽቶኦም ክነርድኦም ክንፍትን ኣለና። ልዕሊ ኩሉ ኣምላኽ እንድዩ ይሓልወልና ኢኻ ትብል፣ ግን ሕሰብሉ ኣብ መገሻ ዝኣክል እንድሕር ትኸይድ ኮንካስ ክሳብ ክንደይ እምነት ኣለካ? ምስ ትፈትዎ ሰብ ጥራይ ኢኻ ትገይሽ፣ ምስ ትኣምኖ ሰብ ጥራይ ኢኻ ትገይሽ፣ ምስ ሕሉፍ ግዜኻ ወይ እንታይ ዝበሃል ግዜኻ ዘለካ ምስ ትፈትዎ ኣዕሩኽትኻ ክትሕልፎ ትደሊ ቦታ እዩ ከይዱ ነይሩ እዚ ቆልዓ። ግን ኣብ ባሕሪ ደርብዮሞ ማለት እዩ። ከምኡ እዩ ዝመስል ዘሎ። እቲ ኬስ ፖሊስ ሒዝዎ ኣሎ፣ ግን ብሕጂ ክፍለጥ እንድዩ እንታይ እንታይ ከም ዝኾነ። ግን ይፍረዱ ዶ ይመስለኩም? ክንደይ ከ ክፍረዱ እዮም? ተፈሪዶም ከ እቲ ቆልዓ ኣይምለስን እዩ። ስለዚ እዚ ናይ ዮሴፍ ከማን ንባዕሉ ርኢናዮ ኢና፣ ወድና መስኪናይ። ኣብ ካልእ ቪድዮ ዝያዳ ገሊጸ ኣለኹ ናቱ ኬስ ከኣኒ። እሱ ፍቱው ነይሩ፣ ኩሉ ሰብ በቃ መምህሩ ከምዚ ቆልዓ እዚ ርእየ ኣይፈልጥን እየ ገለ ትብል፣ ኩሉ እቲ ዓዲ ብምሉኡ ዓዲ እዩ ዝዛረበሉ እቲ ቆልዓ። ኩሉ ግዜ መስሓቕ ሰብ፣ ሓላፍነታዊ ቆልዓ። ነዊሕ ኣይገበሩን፣ 8 ዓመት እዮም ገይሮም፣ ግን ብጣዕሚ ብዙሕ ሓላፍነት ወሲዱ። ወዲ 14 ዓመት ግን ብሉጽ ቆልዓ እዩ ነይሩ፣ ፍቱው ፍቱው በቃ። ሕጂ ዝጥምትዎ ከዓ በዚሖም ማለት እዩ። ብሓፂሩ እቲ ቆልዓን ከምኡ ዝገበሮ ከዓ ብጣዕሚ ብጣዕሚ ፅልኢ ኣብ ፀለምቲ ኣለዎ። ስለዚ መን እዩ ዝፀልኣካ፣ መን እዩ ካብ ልቡ ዝፈትወካ ክተለልዮ ከዓ ሓንሳብ ሓንሳብ ከማን እቲኦም ምሳኻ ዝኸዱ ፀዓዱ ከማን ሳምታይምስ ከምዚ ቅልውላው ከዓ ኣለዎም። መሓዙትካ መሓዙትካ ከለዉ ኣባይ ዝረኣኽዎ ባዕለይ እዩ። ትኣምኖም ወይ ትቐርቦም፣ ድሓር ግን ከም ገለ ከዓ ፅልኢ ኣለዎም፣ ይተሓዋወሶም ሓንሳ ሓንሳ። ከም ገለ እንድሕር በሊፅካዮም ከዓ ግልብጥ ይብል እቲ ፅልኢ ናቶም። ተረዲኹምኒ? በጮቕ ይብሎም። ተረዲኹምኒ? ወይ ከም ገለ ገይሮም ከዓ ከሕርቑኻ ይፍትኑ። ከምዚ ውድድር ዓይነት ይፍጠር ኣብቲኦም ቆለውዕ። ሶ እዚ ከዓ ኒኦ እቲ ሓደገኛ። ተረዲኹምኒ? እንድሕር ትሕቲኡ እንድሕር ኣለኻ ብዝኾነ ምስኡ ክትወዳደር እንድሕር ዘይከኣልካ ብዙሕ ኣይፈርሓካን እዩ። ፅልኢ ከማን ናቱ ኮንትሮል ክገብሮ ይኽእል እዩ። በቲ ማሕዝነት ኣለኒ ትብል እስኻ፣ በቲ ውሽጡ ግን እንድሕር ፅልኢ ፀኒሕዎ ግን ከም ገለ ከዓ በሊፅካዮ ናብ ቀልጢፉ ናብ ካልእ ክቕየር ይኽእል እዩ። እዚኢታት ክንፈልጦ ኣለና። ስለዚ ነቲኦም ቆለውዕ በቃ ብነብሶም ዝተኣማመኑ ፈራሓት ከም ዘይኮኑ ግን ብዛዕባ እዚ ኣርእስቲ ክንዛረብ ኣለና። ከምዚ ብርከ እቲ ዓቢ ፀገም ከዓ እንታይ እዩ? ገሊኦም ቆለውዕ ኣብዚ ዝተወለዱ በቃ ኣነ ጀርመናዊ እየ፣ ኣነ ጥልያን እየ፣ በቃ ኣብቲ ዝተወለድዎ ዓዲ እሱ እዩ ዝመስሎም ኣይደንቲቲ ናቶም። ክርድኦም ኣለዎም ከዓኒ ፍሉያት ከም ዝኾኖም። ሕጂ እቲ ፀገም መኣስ እዩ ከዓ ዝፍጠር? ኣብዚ ዝተወለዱ እቲ ፀገም እሳቶም ነብሶም ከም ልክዕ ናቶም እዩ፣ ሓደ እዩ ዝመስሎም። እቲ ፃዕዳ ግን ሓደ ኣይሪኦምን እዩ። ገሊኡ ከከም ኣተዓባብያ እንዲ ናይቲ ቆልዓ፣ ግን ገሊኦም ፃዕዱ ማዕረ ኣይርእይዎምን እዮም። ተረዲእኩምኒ? ኣብኡ እዩ ከዓ ዝመፅእ እቲ ሓደገኛ። ብኸምኡ ከማን እቲኦም ደቅና ኣብ ትምህርቲ ዘሕልፍዎ ከመይ ከም ዝወዓሉ ክንሓቶም ኣለና። በርኪ ብዙሓት ቆለውዕ ርግፀኛ፣ በርኪ ኣነ ብንእሽተይ ስለ ብዚ ዝነበርኩ ይፈልጦ እየ፣ የጋጥመካ እዩ። ኣብ መጀመርያ ብንእሽተኻ ከዓ ክትፃወሮ ከቢድ እዩ። ትውሕጦ ኢኻ፣ ትውሕጦ ኢኻ፣ ቀልጢፍካ ከማን ኣብ ገዛ ኣይትዛረበሉን ኢኻ። ግን ንዓኻ ንውሽጥኻ ፅቡቕ ኣይኮነን። የዳኽመካ እዩ፣ ጭንቀት ይገብረልካ እዩ፣ ትምህርቲ የፅልኣካ እዩ። እንድሕር ብሕልፊ ልዕሊ ዓቕምኻ ኮይኑ እቲኦም ቆለውዕ ይሽድዱኻ ኣለዉ። እዚኢታት ኩሉ ግዜ ክንዝክሮ ኣለና። እቲ ቆልዓ ክስ ከመይ እዩ? ይፈርሕ ድዩ ናብ ትምህርቲ ምኻዱ? ስለምንታይ ከ ዘይፈቱ? ወይ ኮንሰንትሬት ይኣብዮ ድዩ? ሰብ ምሻለኩም ብደንቢ ክንፈልጥ ኣለና። ፅቡቕ ይስምዖ ድዩ ትምህርቲ? ከመይ ይስምዖ? እንድሕር ፅቡቕ ዘይኮነ ኸኒ ነቲ ቆልዓ በቲ ናቱ ምትእምማን ነብሲ ክንሕግዞ ኣለና። ብሉፅ ከም ዝኾነ፣ ንፉዕ ከም ዝኾነ ክንእምኖ ኣለና፣ ክንንእዶ ኣለና። ንሕና ከማን ንባዕልና ክንደቕሶ የብልናን። ኣብ ገዛ ከምዚ ጸቕጢ ክንገብረሉ የብልናን፣ ጭራሽ ጸቕጢ የብልናን። በርከ ኦልሬዲ ኣብ ትምህርቲ ብሕልፊ እንድሕር ኣለዎ፣ ኣብ ገዛ ከዓ ጸቕጢ ኣለዎ፣ ነቲ ቆልዓ ሓደገኛ እዩ። ንዓኻ ከዓ ይዛረበካን እዩ እንታይ ከም ዘሕለፈ። ብኸምኡ ከዓ ናይ 10 ግዜ ዝደጋግሞ ዘለኹ፣ በርከ እንድሕር ዘይተዛረብ ኣይነግሩኻን እዮም ከዓ ቀልጢፎም። ባይ ዘ ወይ ከመይ ገይሩ እዩ ሓደ ቆልዓ ከ ዝነግረካ? ከመይ ኣለኻ? ከመይ ደኣ ውዒልካ? ደሓን ዶ? ከመይ ውዒሉ ትምህርቲ? ገለ ከምዚ ንገብሮ ንሕና፣ እዚ እኹል ኣይኮነን ንቆልዓ። ጽቡቕ ገለ እዩ ዝብለካ። እንታይ እሞ ክብለካ እዩ? ከምዚ ተብተብ እንዳበልና ምሻለኩም እንድሕር ኣብ መንጎ ጥራይ ሳክት ሓቲትናዮ ድማ ብዙሕ እንድሕር ዘይንሰምዖ ኮይንና፣ ቆልዓ መዓስ እዩ ዝያዳ ዝዛረብ? ኮፍ ኢልካ ግዜ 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 ክትህቦ ኣለካ። እሱ ከዓ ሳምታይምስ ከቢድ እዩ። እስኻ ትሰርሕ እንድሕር ኮንካ፣ ሰበይትኻ ትሰርሕ እንድሕር ኮንካ ብጣዕሚ ከቢድ እዩ። ግን ክንፍትን ኣለና ማለት እዩ። መታን እቲ ኩነታት ናይ ብሓቂ ክነጽርዮ፣ ክነጽንዖ፣ ከመይ ይውዕሉ ኣለዉ፣ ከመይ ኣለዉ ሓንጎሎም፣ ስምዒቶም፣ ገለ ነገር ይርብሾም ድዩ? በርከ ነዊሕ እንድሕር ምስ ነብሶም ሒዞም ከዓ ጽቡቕ ኣይኮነን። ሓደ ክትገብሮ ትኽእል፣ እንታይ ዝበለጸ፣ ከመይ ውዒሉ መዓልትኻ? ዝበለጸ ካብዚ መዓልትኻስ እንታይ ነይሩ? እዚአን ኣርባዕተ ነጥቢ ክንነግረኩም እየ። ኣነ ንባዕለይ ሓቂ ሓሽ ኣብ ቪድዮ እየ ሰሚዐያ፣ ግን ብጣዕሚ ጽቡቓት ረኺበየን ክነግረኩም ይደሊ። ኣብ ቪድዮ እየ ሰሚዐያ። እንታይ ዝበለጸ ጉዳይ ነይሩ? ዝበለጸ ዘሕለፍካዮ ሎሚ እንታይ ነይሩ ትብሎ? በቲ ፖዚቲቭ ትጅምር። ኣኽ፣ ወላ ሓደ ድዩ ዝብለካ? ወይ እዝን እዝን ነይሩ፣ ከምዝን ከምዝን ጌርና ድዩ? ከመይ ገይሩ ከየዕልለካ? ከምኡ እንድሕር ሓቲትካ ከዓ ሱቕ ኢኻ ትብል እስኻ። ኣይትዛረቦ፣ ኣይትኽለፎ፣ ኣይትኽለፎ። በቃ እቲ ቆልዓ ግዜ የድልዮ እዩ። ሳምታይምስ ከማን እቲ ቃላት ክደልይዎ ወይ ዝሓተትካዮ ክምልሰልካ ከከም ዋዒ ናይቲ ቆልዓ እንድዩ፣ ግን ክትኮልፎ የብልካን። ጃስት ስምዓዮ። እቲ ዝበለጸ ሎሚ ዝገበርካዮስ እንታይ ነይሩ ትብሎ፣ ሽዑ ክሳብ ክንደይ ሓጎስ ከም ዘለዎ በቲ ሓጎስ ትጅምር ማለት እዩ። ምስ መን ደኣ ተጻዊትካ ሎሚ? ከመይ ነይሩ ምስቲ ጸወታኸ፣ ምስቲ መሓዛይ ዮናስ ገለ እንድሕር ኢልካ፣ ከመይ ነይሩ ምስ ዮናስ ጸወታ፣ ምስ ዳንኤል ከመይ ነይሩ ገለ ኢልካ መሊስካ ከዓ ብዛዕባኦም ትሓትት። ተሓጒስኩም ዶ? እንታይ ዓይነት ተጻዊትኩም ኢልካ ከዓ ትሰምዕ። በርከ ቆለውዕ ሽዑ እዮም፣ እወ የሕሪቕኒ ወይ የሐጒስኒ ወይ ተሓጒስና ብሓንሳብ ገለ ኢሉ ሞር ዘዕልለካ። በብሓደን ቀስ ኢልካ እንድሕር ሓቲትካዮ እምበር ከምዚ ምጽእ ኢሎም ከምዝን ከምዝን ውዒለ ኣይብለካን እዩ። በርከ እንድዒ ብምንታይ ከም ዝጅምሩ ከማን ይኸብዶም እዩ ንቆለውዕ። ሶ እቲ ቦታ ክትህቦ ኣለካ፣ እቲ ግዜ ክትህቦ ኣለካ። ጽን ኢልካ ከዓ እንድሕር ሰሚዕካዮ ቀስ ኢሉ ሽዑ ክነግረካ እዩ። እንዳበላዕኹም ድዩ ወይ ኣብ መገዲ ከማን ፒክ ኣፕ ክትገብሮ ከለኻ ድዩ ገለ፣ ኣብ ክንዲ ቴሌፎን ትሕዝ ምስቲ ቆልዓ ጽን ኢልካ ትሰምዖም። እንድሕር ገለ ተሸጊርካ ኸባ እንታይ ምስ ገበርካ ኣብ ትምህርቲ እንታይ ትገብር? ሽግር እንድሕር ሓደ ቆልዓ ገለ ጌርካስ እንታይ ምስ ገበርካ? ሽዑ ኣብኡ ከዓ ተቀራርቦ፣ ከምኡታት ከም ዘሎ ኢልካ ከዓ ቀስ ኢልካ ተረድኦ። እንድዒ ገለገለ እንድሕር ኢልካ ከምዚ ንመምህርካ ትጽውዓ ድዩ ገለ ድዩ ምሻለኩም ከምዚ ትነግሮ ማለት እዩ። እንድሕር ሃሪሞምኻ እንታይ ትገብር፣ እንድሕር ጸሪፎምኻ እንታይ ትገብር ኢልካ ከዓኒ ኦልሬዲ ከይተፈጸመ ከማን እንድሕር ሓቲትካዮ ፕራክቲስ ትገብር። ሽዑ ሃንደበት ኣይኮነን እዩ፣ ኦልሬዲ ከምዚ ረድኤት ኣለዎ ማለት እዩ። ንዓይ ከዓ ክትነግረኒ ኣለካ፣ ዝኾነ ኣብ ገዛ እንድሕር መጺኻ ዝኾነ ዝርብሸካ ንገረኒ፣ ጸገም የብሉን ኢልካ ከዓ እስኻ እንድሕር ተጋጊኻ ከማን ክትነግረኒ ኣለካ ኢልካ ከዓ ክተተባብዖ ኣለካ። ነጻ ኮይኑ ከይፈርሐ ዝኾነ ክነግረካ፣ you know። ሶ እንዳን ካልእ ከዓኒ፣ እቲ ዘሕርቐካ ወይ ዘሕዘነካ ኸ ሎሚ ተፈጺሙ ዶ ወይ ከመይ ውዒልካ? ገለ ዘሕርቐካ ዶ ኣጋጢሙካ ወይ ደስ ዘይበለካ ነገር፣ ዝኾነ ነገር እንታይ ወይ ኩሉ ጽቡቕ ነይሩ ኢልካ ከዓ መሊስካ ኣብ መወዳእታ ከምኡ እንድሕር ሓቲትካዮ፣ ኣብዚኣ ከዓ ኣገዳሲት እንታይ እቲ ንዕኡ ዝጭቕጭቆ ዘሎ፣ ቡሊንግ ዝገብሮ፣ ዘናእሶ ዘሎ ኣሎ እንዶ ሓደ ክልተ ቆለውዕ ኣብ ገሊኦም ትምህርቲ፣ ናቱ ክዕልለካ እዩ። ሽዑ ብዛዕባኡ ከዓ ዝያዳ ትሓትት፣ እንታይ ዓይነት ቆልዓ እዩ፣ ካባኡ ድዩ ዝዓቢ፣ ክሳብ ክንደይ ሓደገኛ ኢልካ ማለትስ ሽዑ ኩሉ ገና ከዓ እንድሕር ከምኡታት በዚሑ ቀስ ኢልካ ነቲ ቆልዓ ካልእ መዓልቲ ወይ ምስቲ ኣብ መምህር ከምዝን ከምዝን ኣሎ። ብርክ ከሎ ገና ኣብ ካልእ ከይበጽሐ ከማን ሓደ እቲኦም ቆለውዕ እንድሕር እቲ ቆልዓ ሰብ ኣለዎ ፈሊጦም ካልእ ሪስፔክት እዩ ዘለዎ። ዝኾነ ቆልዓ እንድሕር ኩሉ ግዜ በይኑ ይኸይድ ኮይኑ፣ ኩሉ ግዜ ከዓ ጠበቓ ዘይብሉ ከም ኣደ ኣቦ ዝዛረበሉ መሊሶም ይድንድንዎ እዮም፣ ይፈልጥዎ እዮም እቲኦም ቆለውዕ። ያ፣ ኣብ ኩሉ ሞር ክብረት ኣለዎ። ኣብቲኦም መምሃራን ክብረት ኣለዎ ወይ ኣብቲኦም ቆለውዕ ክብረት ኣለዎ፣ ኣብቲኦም ኣዴታትን ኣቦታትን ከማን ብርከ የስተብዕሉ እዮም። መን እዩ ሰብ ዘለዎ፣ መን እዩ ዝግደሰሉ፣ መን እዩ ክከላኸል ዝኽእል፣ በቲ ቋንቋ ድዩ በቲ ገለ። እንድሕር ከምኡ ኮይኑ ካልእ ሰብ ሒዝካ እቲ ቋንቋ እንድሕር ዘይትፈልጦ ኮንካ ወደይ ከምዝን ከምዝን ተሸጊሩ ኣሎ፣ ደሓን ድዩ እዚ ቆልዓ፣ መን እዩ፣ ክነዛረቦ ዶ ንኽእል ብሓንሳብ ኮይንና፣ ምስቲኣ መምህር ኮንኩም ነቲ ዘሻድዶ ዘሎ ቆልዓ ተዛርብዎ፣ ናቱ ቦርዳ ከዓ ትርእይዎ ከሎ ገና። ሶ እቲ ቆልዓ ከዓ ክፉእ ክስምዖ የብሉን ስለ ዝነገረሉ ገለ ማለት ስኒ ንፅቡቅ ኢልካ ኢኻ መፍትሒ ክትረክብ ኢልካ ኢኻ ትገብሮ። ሱቕ ኢልካ ክትፅመሞም የብልካን፣ ናብ ካልእ ከይበፅሐ። ከከም እቲ ቆልዓ ዝኾነ ከዓ ባዕሉ እንድሕር ክከላኸል ክኢሉ፣ ባዕሎም ኣብ መንጎኦም ክዓፅዎ ክኢሎም ካልእ ጉዳይ። እቲ ቆልዓ ግን እንድሕር ሓፋር ኮይኑ ወይ ፈራሕ ኮይኑ ወይ መሊሱ ሳይኮሎጂካሊ እንድሕር ፀቕጢ ይገብረሉ ኮይኑ ትምህርቲ ብሰንኪ ሓደ ቆልዓ ኣገዳሲ እዩ ኣቐዲምካ ክትዛረቦም። ነቲኦም መምሃራን ወይ ምስቲ ቆልዓ ኮይንኩም እቲ መምህር ስኒ ምስቲ ቆልዓ ዝብድል ዘሎ ንወድኻ ንኣብነት፣ ተረዲኹምኒ? ሶ ሽዑ ይፈልጡ ከዓኒ ሰብ ኣለዎ ሓደ። ካልኣይ ነገር ከዓኒ ቅኑዕ ከም ዘይኮነ እቲ ኣካይድኡ፣ ንዕኡ ከማን መቕፃዕቲ ክመፆ ከም ዝኽእል። ካብ ኩሉ ከዓ ደቅና ሓደ ክንምህሮም ዘለና፣ እዚኣ መሊሰ ክደግመልኩም እየ፣ እንድሕር ወስ ኢልዎም፣ እንድሕር ሰብ ፀሪፍዎም ብሕብሮም ድዩ ብዝኾነ ወስ ክብሉ የብሎምን። ብዝከኣል መጠን ወስ ክብሉ የብሎምን። ተረዲኹምኒ? ኣብዚ ዓዲ እቲኣ ወስ ምባል ክፍእቲ እያ፣ ንዓኻ ብዙሕ ማይነስ ፖይንት እያ ተምፃልካ። ጭራሽ ክልኩል እዩ ክትተሃራረም። ሶ ብዝከኣል መጠን መምህር ክትነግር ኣለካ፣ ከምኡ ክትብሎም ኣለካ። ብዝከኣል መጠን ኣግረሲቭ ገለ እንድሕር ኣርኢኻዮም፣ እቲ ናትካ ጠባይ ናይ ጥዕና ኣይኮነን ገለ ኢሎም ከማን ኣብ ዘይከውን ትምህርቲ ክስታይ ክገብሩካ ይኽእሉ እዮም፣ ወይ ናብ ካልእ ትምህርቲ ብሉፅ ዘይኮነ ማለት እዩ። እዚኢታት ከዓ ክንጥንቀቀሉ ኣለና። ኣይ ሆፕ ክሕግዘኩም እዚ። ኤንድ ኩላትኩም ኣብዚ ኖርድ ራይን ቨስትፋለን ድዩ ብዱስልዶርፍ ኮልን ዘለኹም፣ ኩሉ ግዜ ክነግረኩም ይብል ነይረ። ኣነ ይልጥፎ እንዲ ኣብቲ ዋትስኣፕ ናተይ፣ እቲኦም ናተይ ዋትስኣፕ ዘለዎም ትርእይዎ ኢኹም። ኣብኡ ነዚኦም ቆለውዕ መንእሰያት ትምህርቲ ንፉዓት ዘይኮኑ ኤክስትራ ክላስ ክገብሩሎም እዮም። ዓመት ዓመት እዮም ዝገብሩሎም። ኣብቲ ሳመር ሆሊደይ ብነፃ ይሕግዝዎም ንደቅኹም። ኩላቶም ከዓ ፀለምቲ እዮም ኣብኡ ዝመሃሩ። ብፀለምቲ ኦርጋናይዝ ዝተገበረ እዩ። ኤንድ ላይብረሪ ናይ ፀለምቲ ከማን ኣሎ ኣብኡ ከባቢ። ብዙሕ ማሕበራት ኣሎ ኣብኡ ከባቢ ናይ ፀለምቲ፣ ይገርመኩም። እዚ ከዓ ኣገዳሲ እዩ። ምስ ደቂ ዓዶም ወይ ካልኦት ፀለምቲ ገለ ዝያዳ ዝምድና ሌላ ክገብሩ፣ ዕርክነት ገለ ነቲ ኣይደንቲቲ ኣገዳሲ እዩ። ከዓኒ ከም ሓሳብ ክብለኩም ይደሊ። ሶ ንሕና ኣብዚ ንኣብነት ነዕበይ እምበር ኩሉ ግዜ እኹላት ነርና፣ ብርከ እኹል ርክብ ከዓ ነርና። ምሽ ኣለኩም ምስ ካልኦት ቆለውዕ ክንራኸበሉ ዕድል ብዙሕ ነርና። ገሊኦም ደቅና ግን ጭራሽ ኣብ ገጠር ገለ እንድሕር ኮይኖም ጭራሽ ምስ ደቂ ዓዶም ገለ ኣይራኸቡን እዮም። እዚ ከዓ ብዝከኣል መጠን ብዝኾነ እዚ ሳመር ሆሊደይ ድዩ ወይ ኣብ ካልእ ሆሊደይ ድዩ ክትፍትኑ ኣለኩም ክትራኸብዎም። ቀሊል ኣይኮነን ኣብ ገጠር ገለ እንድሕር ትቕመጥ ኮንካ፣ ግን ኣገዳሲ እዩ። እቲ ሆሊደይ ከማን ምስ ደቂ ዓዶም ገለ ከሕልፍዎ። ኣይ ሆፕ እዚ ክሕግዘኩም እዩ። ኣብ መጻኢ ከዓኒ መደብ ሓሲበ ኣለኹ፣ ከምዚ ኮርስ ዓይነት ናይ ውልቃዊ ዕብየት፣ ናይ ፋይናንሽል ዕብየት፣ ናይ ስትሬስ ማኔጅመንት። እዚአን ዓበይቲ ሰለስተ ኣርእስቲ ኣገደስቲ ስለ ዝብለን ድማ ከዓ ቀልጢፍና ሪዛልት ክንሪአሉ ኣይ ሆፕ፣ ተስፋ ይገብር። ድሮ ከዓ ጀሚረ ኣለኹ ምስ ገሊኦም ዝተዓወቱ። ሶ ንኩላትኩም ኣብ ከምኡ ከማን ክዕድመኩም ይደሊ። እቲ ኣብ ቢክን ትብል ኣብ መብዛሕትኡ ቪድዮታተይ ዘላ፣ ኣብኡ ኢሜይል ናትካ ገለ ኩሉ ሕደገለይ። ብዝቅልጡፍ መገዲ እቲ ኢንፎርሜሽን ክመጻካ፣ ኡንዳን ክትምዝገብ ከዓኒ ኣብኡ ማለት እዩ። ኣይ ሆፕ ክሕግዘኩም እዚ ዘምጻልኩም ዘለኹ። እንደን ሸር በሎ ከዓ ኩሉ ግዜ። Thank you, bye.